ኣብ ኤክስኤል ኣዝዮም ወሰንቲ ዝኾኑ ንስራሕና ኣገደስቲ ኣብ መዓልታዊ ስራሕና ድማ ግድነት ክንጥቀመሎም ንኽእል ሲስተማት ክንርኢ ኢና። ሰላም ጋይስ፣ ብዛዕባ ማይክሮሶፍት ኤክስኤል ኣብዚ ዩቱብ ኣዝዮም ብዙሓት ቱቶሪያልስ ኣለዉ። ካብ ንዕኦም ምድጋም ኣብ ኤክስኤል ኣዝዮም ወሰንቲ ዝኾኑ ንስራሕና ኣገደስቲ ኣብ መዓልታዊ ስራሕና ድማ ግድነት ክንጥቀመሎም ንኽእል ሲስተማት ክንርኢ ኢና። ቁፅሪ 1 ፍሪዝ ፔይንስ እዩ። እዚ ንምንታይ ዝጠቕመና? ኣብ ላዕለዋይ ሮውስ ነዚ ርእሲ ዓንቀጽ ሒዙ ዘሎ ኣብ ዘለዎ ደው ኢሉ ክተርፍ ክንገብሮ የኽእለና። ነዚ ክንገብር ኣብ ቪው ኬድና ክሊክ ንገብር፣ ደጊምና ኣብ ፍሪዝ ፔንስ ክሊክ ንገብር። ካብዚ ፍሪዝ ታፕ ኦፍ ሮው ንመርጽ። ነዚ ናይ ጎድኒ እንድሕር ደሊና ድማ ነዚ ፍሪዝ ፈርስት ኮሎመን ንመርጽ። ከምዚ ጌርና ነቲ ናይ መጀመርታ ሮውን ኤን ኮሎመን ከይተንቀሳቐሰ ነቲ ካልእ ዳታ እንዳንቀሳቐስና ስራሕና ክነሰላስል ንኽእል። ኣብ ሓደ ዳታ ሕውስውስ ዝበሉ ኣስማት ዝተደጋገመ መዝገባት ኣብ ስራሕና የሸግሩና እንተኾይኖም ከመይ ጌርና ኣብ ሓፂር ግዜ ነቶም ካብ ሓደ ንላዕሊ ተመዝጊቦም ዘለዉ ነገራት ካብቲ ዳታ ንኣልዮም ክንርኢ ኢና። ነዚ ክንገብር መጀመርታ ነቲ ዳታ ብምሉኡ ሰሌክት ንገብሮ። ኣብ ዳታ ክሊክ ንገብር። ካብዚ ሪሙቭ ዲፕሊኬት ዝብል ክሊክ ንገብር። ኦኬ ንብል። ቀፂልና ኦኬ ንብል። ንብሙሉ ተደጋጋሚ ኣብዚ ዳታ ተመዝጊቡ ዝነበረ ኣስማት ክኸውን ክእል ቴሌፎናት ቀጥታ ክድምሰስ ይኽእል። በዚ መገዲ ድማ ዳታና ኦርጋናይዝ ክንገብሮ ዝቐለለ መንገዲ ይኸውን። ቁፅሪ 3 ኮንዲሽናል ፎርማቲንግ እዩ። እዚ ድማ ኣብ ሓደ ሰንጠረዥ ተደጋጋሚ ጽሑፋት እንተልዮም ብመገዲ እዚ ኮንዲሽናል ፎርማቲንግ ጌርና ክነልልዮም ንኽእል። ንኣብነት ሰሌክት ንገብሮ ንብሙሉእ ነቲ ዳታ ኣብ ሆም ክሊክ ንገብር፣ ናብ ኮንዲሽናል ፎርማቲንግ ንኸይድ ክሊክ ንገብር። ብሃይላይት ሴል ሩልስ ጌርና ናብ ዝታሕቲ ንወርድ። ኣብዚ ዱፕሊኬት ቫልዩስ ዝብል ክሊክ ንገብር። እንደገና ኣብዚ ቫልዩስ ዊዝ ዝብል ዝተፈላለዩ ኣማራጭታት ኣለዉ። ነቲ ሰሌክት ክኸውን ደሊና ዘለና ወይ ነቲ ጽሕፈት ጥራይ ወይ ድማ ነቲ ፋይል ጥራሕ ሕብርታት ክንገብረሉ እንድሕር ደሊና ካብዚኦም ዝመረጽናዮ መሪጽና ኦኬ ንብሎ። ካብዚ ብተደጋጋሚ ተመዝጊቦም ዘለዉ ነገራት ብቐሊል ክነለልዮምን ኣበይ ከም ዘለዉ ክንሪዮምን ንኽእል። ካልእ ዝተፈላለየ ፋይናንሳዊ ጸብጻባት ክንገብር ከለና ነዚ ዳታና መጀመርታ ከምዚ ጌርና ምስ ከፈትናዮ ብሾርት ካት ከመይ ጌርና ዓመታዊ ክኸውን ይኽእል፣ ወርሓዊ ከመይ ጌርና ብሓፂር ኣገባብ ፋይናንሳዊ ጸብጻባት ነካይድ ክንርኢ ኢና። ነዚ ክንገብር መጀመርታ ነቲ ዳታ ንኸፍቶ። ከምዚ ኢልና ምስ ከፈትናዮ ነቲ ናይ ዓመታዊ ጸብጻብ ክንገብረሉ ደሊና ዘለና ናይ ወርሓዊ ክንገብረሉ ደሊና ዘለና ብታሕትን ሰሌክት ጌርና ነጥቁሮ። ካብዚ ብምሉኦም እትዮም ጸብጻባት ክቕመጠሎም ተደልዮም ዘለዉ ሴላት ሰሌክት ኢልና ምስ ጥቆርናዮም alt plus is equals to ኢልና ብሓንሳብ ንጸቅጥ ቀጥታ ኣውቶማቲካሊ ብምሉኡ ጸብጻባት ከምዚ ኢሉ ክምዝገበልና ይኽእል። ናይ ነፍሲ ወከፎም ናይ ዘሎ ጸብጻባት እንደናይ ብምሉኦም ናይ ወርሒ ተፈላለዩ ክመጽእ ይኽእል። ሳልሳይ ድማ ጠቕላላ ናይ ብምሉእ ናይ ዓመት ክኸውን ይኽእል፣ ናይ 6 ወርሒ ክኸውን ይኽእል። ናይ ብምሉእ ናይቲ ኣብቲ ዳታ መዝጊብናዮ ዘለና ጸብጻብ ድማ ጠቕላላ ድምር ኢልኻ ኣብዚ ኣንጎሎት ከምዚ ኢሉ ተደሚሩ ክመጸልና ይኽእል ብሓፂር ኣገባብ ማለት እዩ። ካልእ ኣብዚ ንምዝግቦ ዘለና ዳታ ካብ ቁፅርታት ወፃኢ 1 2 3 እንዳበልና ካብ ንምዝግብ ወይ ድማ ፈርስት ሰከንድ ሰርድ እንዳበልና ክንምዝግብ እንድሕር ደሊና እስታ መጀመርታ ዘላ ፈርስት ኢልና ምፅሓፍና ኮንትሮል ፕላስ 1 ኢልና ንጸቅጥ። ካብዚ ኣብ ፎንት ክሊክ ጌርና ኣብዚያ ሱፐርስክሪፕት ዘላ ሰሌክት ንገብራ። ካብዚ ድማ ኦኬ ንብላ። ሽዑ ነዚያ ናይ ፕላስ ምልክት ሰቂጥና ክሳብ ዝደለናዮ ቦታ ነውርዳ። ቀጥታ ብምሉ ፈርስት ሰከንድ ሰርድ ፎርዝ እንዳበለ ክሳብ ታሕቲ ክወርድ ይኽእል። ከምዚ ድማ ብሾርት ካት ክንጥቀመሉ ንኽእል ኢና። ተወሳኺ ካልእ ኮንትሮል ፕላስ 1 ብምጥቃም ፍሉይ ናይ ቁፅሪ ቅርፂ ክንፈጥር ንኽእል። ንኣብነት ነቲ ክንምዝግበሉ ደሊና ዘለና ቦታ ሰሌክት ኢልና ሃይላይት ንገብሮ። ካብዚ ኮንትሮል ፕላስ 1 ንጸቅጥ። ኣብዛ ናምበር ትብል ዘላ ታሕቲ ወሪድና ኣብ ካስተም ክሊክ ንገብር። ካብዚ ኣብዚ ጀነራል ዝብል ከም ዘለና ብዝሒ 0 ክንጥቀም ንኽእል። ኣነ ንኣብነት 5-0 ክጥቀመ ኦኬ ይብላ። ካብዚ ናብቲ ቦታ ኬድና ንኣብነት 25 እንተመዝጊብና
ከምዛ ዓይነት ናምበር ክምዝግበልና ይኽእል። እዚ ንአይዲ ናምበር መለለይ ኮዳትን ካልእ ተመሳሳሊ መዝገባትን ክንሰርሕ ከለና ይጠቕመና። ካልእ ብዙሓት ሴላት ብሓንሳብ ዝተፈላለየ ሕብሪ ፎንት ሳይዝ ክንቅይር እንተደሊና መጀመርታ ነቶም ደሊናዮም ዘለና ሴላት መሪፅና ሰሌክት ንገብሮም። ካብዚ Ctrl+1 ንጸቅጥ። ካብኡ ሳይዝ፣ ሕብሪ፣ ፎንት፣ ቦርደር፣ አላይንመንት ካልእን ብሓንሳብ ክንቅይር ንኽእል። እዚ ብፍላይ ኣብ ብዝሒ ዘለዎ ሰንጠረዥ ክንሰርሕ ከለና ብዙሕ ግዜ ክቁጥበልና ይኽእል። ንሎሚ ዘዳለኹን ነጥብታት እነዚአን ይመስላ ነይረን። ብሓፈሻ ኣብ ኤክሴል ከምዚኦም ዝበሉ ደቀቕቲ ነገራት እንዳለለናዮምን እንዳተለማመድናዮምን እንድሕር ከድና ስራሕና ኣዝዩ ፕሮፌሽናልን ዝበለፀን እንዳኾነ ክኸይድ እዩ። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ ሰላም።